ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ውጽኢት ቻምፒዮን ኤርትራ 2025 ናይ ኩሎም ካታጎሪ ናይ ግዜ ውድድር ሒዘልኩም ቀሪበ ኣለኹ። ሰናይ ምክትታል። ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ዝካየድ ዘሎ ቻምፒዮን ኤርትራ 2025 ናይ ኩሎም ካታጎሪ ኣብ ማይ ደምነት ከባቢ ቤት ገርግሽ ቀጺሉ ውዒሉ። ፈለማ ኣንጊሀን ውድድረን ዝጀመራ ተቐዳደምቲ ጁኒየር ተቐዳደምቲ ደቂ ኣንስትዮ ነይረን። ኣብ ዘካየድኦ ናይ 15 ኪሎ ሜተር ድማ ሮዚና ብርሃነ ካብ ጋንታ ደንደን ብ22 ደቂቕን 43 ካልኢትን 56 ንኡስ ካልኢትን 39.602 ኣብ ሰዓት ብምርጋጽ ተዓዊታ። ኣርሴማ ዓንደጽዮን ካብ ጋንታ ዓራግ ብ29 ካልኢት ፍልልይ፣ ሲዶን ሃብቶም ካብ ጋንታ ሰራይር ሳዋ ብ57 ካልኢት ፍልልይ ድማ ስዒበንኣ ተዓዊተን። ኣድያም ተስፉ ናይ ጋንታ ደቡብ፣ ሄርሜላ ሳይሞን ናይ ጋንታ ደቡብ፣ ራሄል ዕቑባይ ናይ ጋንታ ዓራግ፣ ናርዶስ ጸጋይ ናይ ጋንታ ደቡብ፣ ኣርሴማ መድሃኔ ናይ ጋንታ ደቡብ፣ ዮሳን በየነ ናይ ጋንታ ጽንዓት፣ ባና ኣብርሃም ናይ ጋንታ ደቡብ ድማ ክሳብ 10ይቲ ናይ መድረኽ ዓወት ኣመዝጊበን። በዚ መሰረት ሮዚና ብርሃነ ናይ ጋንታ ደንደን ዕውትቲ ቻምፒዮን ኤርትራ ናይ ግዜ ውድድር ናይ 2025 ብምዃና፣ ዓመት ሙሉእ ኣብ ዝባና እትመልሳ ባንዴራ ኤርትራ ዝወቀበት ማልያን ከምኡውን ወርቂ ማዳልያ ተሸሊማ። ናይ ደቂ ተባዕትዮ ጁኒየር ተባዕትዮ እዮም ነይሮም። ዮሃንስ ኣኽሊሉ ብውልቁ ዝወዳደር፣ ናታን ተስፋኣለም ካብ ጋንታ ደንደን፣ ናሆም ኤፍሬም ካብ ጋንታ ኤሪተል ድማ ንውድድሮም ኣብ ማዕልቦ ዘብጽሑ ተቐዳደምቲ እዮም። ዮሃንስ ኣኽሊሉ ብውልቂ ዝወዳደር ንውድድሩ ብ23 ደቂቕን 05 ካልኢትን 47 ንኡስ ካልኢትን 18 ኪሎ ሜትር 46.77 ኣብ ሰዓት ብምርጋጽ ዛዚምዎ። ናታን ተስፋኣለም ካብ ጋንታ ደንደን ብ2 ደቂቕን 87 ንኡስ ካልኢትን፣ ናሆም ኤፍሬም ካብ ጋንታ ኤሪተል ብ3 ደቂቕን 94 ንኡስ ካልኢትን ፍልልይ ድማ ስዒቦሞ ኣብ ፖድዮም ደይቦም። በዚ መሰረት ዮሃንስ ኣኽሊሉ ናይ ውልቂ ተቐዳዳማይ ኣብ ዝባኑ ዓመት ሙሉእ ዝመልሳ ባንዴራ ኤርትራ ዝወቀበት ማልያን ከምኡውን ወርቂ ማዳልያን ተሸሊሙ። ናታን ተስፋኣለም ብሩር ማዳልያ፣ ናሆም ኤፍሬም ነሃስ ማዳልያ ድማ ስዒቦሞ ተዓዊቶም። ብሓፈሻ ንፍታሌም ኤፍሬም ካብ ጋንታ ኤሪተል፣ ኬቨን ተኽለማርያም ካብ ጋንታ ኣስፔኮ፣ ሚካኤል ዳንኤል ካብ ጋንታ ደንደን፣ ኤሉት ክፍሎም ካብ ጋንታ ኤሪተል፣ ኤሳው ፀሃየ ካብ ጋንታ ሰምበል፣ ኤሳ በሽር ብውልቂ፣ ሴም ጥዑምዝጊ ካብ ጋንታ ኣስመራ ድማ ክሳብ 10ይ ናይ መድረኽ ዓወት ዘመዝገቡ ተቐዳደምቲ እዮም። ቀጺለን ተቐዳደምቲ ትሕቲ 23 ዓመት ኣብ ሽልማት በቒዐን። ሞናሊዛ ኣርኣያ ካብ ጋንታ ዓራግ፣ ሱዛን ፍስሃ ካብ ጋንታ ደቡብ፣ ራሄል ዘርሰናይ ካብ ጋንታ ደንደን ድማ ተዓወትቲ ናይ ትሕቲ 23 ዓመት ናይ ግዜ ውድድር ኮይነን። ሞናሊዛ ኣርኣያ ንውድድራ ናይ 18 ኪሎ ሜትር 42.43 ኪሎ ሜትር ኣብ ሰዓት ብምርጋጽ 25 ደቂቕን 27 ካልኢትን እያ ዛዚማቶ። ሱዛን ፍስሃ ናይ ጋንታ ደቡብ ብ21 ካልኢት ፍልልይ፣ ራሄል ዘርሰናይ ናይ ጋንታ ደንደን ብ1 ደቂቕን 10 ካልኢትን ፍልልይ ድማ ስዒበንኣ ተዓዊተን። ብሓፈሻ ናርዶስ ኣረፈ ራብዐይቲ ኮይና ካብ ጋንታ ጋላ ነፍሒ ክትዕወት እንከላ፣ ኣርሴማ ሃብተ ሚካኤል፣ ሚዛን ሃብተ ስላሴ፣ ቤትኤል እስጢፋኖስ፣ ሰምሃር ግርማይ፣ ደሊና ግርማይ ከምኡውን ሳሮን ተኽለ ድማ ክሳብ 10ይቲ ናይ መድረኽ ዓወት ዘመዝገባ ተቐዳደምቲ እየን። በዚ መሰረት ሞናሊዛ ኣርኣያ ድማ ደጊማ ደጋጊማ ነዚ ናይ ውድድር ቻምፒዮን 2025 ትዕወተሉ እያ ዘላ። ዓመት ሙሉእ ኣብ ዝባና እትመልሳ ባንዴራ ኤርትራ ዝወቀበት ማልያን ወርቂ ማዳልያን ከምኡውን ገንዘብ ተሸሊማ። ቀጺለን ተቐዳደምቲ ዓበይትን ትሕቲ 23 ዓመትን እየን ሽልማተን ተዓዲለን። ሞናሊዛ ኣርኣያ ካብ ጋንታ ዓራግ ድማ ደጊማ ማልያ ክትሽለም ከላ፣ ብርክቲ ፍስሃየ ካብ ጋንታ ዓራግ፣ ሱዛን ፍስሃ ካብ ጋንታ ደቡብ ድማ ስዒበንኣ ተዓዊተን። ኣብ ናይ ዓበይትን ትሕቲ 23 ዓመትን ተቐዳደምቲ ደቂ ኣንስትዮ ሞናሊዛ ኣርኣያ ካብ ጋንታ ዓራግ ንውድድራ ብ25 ደቂቕ 27 ካልኢትን 22 ንኡስ ካልኢትን 42.43 ኪሎ ሜትር ኣብ ሰዓት ብምርጋጽ እያ ተዓዋቲት ኮይና። ብርክቲ ፍስሃየ ካብ ጋንታ ዓራግ ብ16 ካልኢትን 53 ንኡስ ካልኢትን ፍልልይ ካልኣይቲ ክትኸውን ከላ፣ ሱዛን ፍስሃ ካብ ጋንታ ደቡብ ድማ ብ21 ካልኢትን 72 ንኡስ ካልኢትን ፍልልይ ተሸሊማ። ብተወሳኺ ኣብዚ ናይ ዓበይቲ ራብዐይቲ ኮይና ዝተዓወተት ተቐዳዳሚት ኣድያም ዳዊት ካብ ጋንታ ደንደን፣ ሓሙሸይቲ ራሄል ዘርሰናይ ካብ ጋንታ ደንደን፣ ሻድሸይቲ ናርዶስ ኣረፈ ካብ ጋንታ ጋላ ንፍሒ፣ ሻውዐይቲ ኣርሴማ ሃብተ ሚካኤል ብውልቂ፣ ሻሙነይቲ ሚዛን ሃብተ ስላሴ ካብ ጋንታ ደቡብ፣ ታሽዐይቲ ቤትኤል እስጢፋኖስ ካብ ጋንታ ጋላ ንፍሒ፣ 10ይቲ ሰምሃር ግርማይ ካብ ጋንታ ደቡብ ምዃን ድማ ተዓዊተን። ዝኸበርኩም ተኸታተልትና፣ ቀጺሎም ውድድሮም ሽልማት ዝበቕዑ ናይ ዓበይትን ትሕቲ 23 ዓመትን እዮም። መዋእል ግርማይ ካብ ጋንታ ኢንተርማርሸ ድማ ንውድድሩ ብ45 ደቂቕን 27 ንኡስ ካልኢትን 36 ኪሎ ሜተር ዝሸፈነ ኣብ ሰዓት 47.51 ኪሎ ሜተር ብምርጋጽ ቀዳማይ ኮይኑ ተዓዊቱ። ሄብሮን ብርሃነ ናይ ጋንታ ሰምበል ብ15 ካልኢት ፍልልይ፣ ያፌት ሙልጌታ ካብ መሰልጠኒ ማእከል UCI ብ55 ካልኢት ፍልልይ ድማ ስዒቦሞ ኣብ ፖድዮም ደይቦም። ብሓፈሻ መዋእል ግርማይ ኣብዚ ናይ ትሕቲ 23 ዓመት፣ ዓመት ሙሉእ ኣብ ዝባኑ ዝመልሳ ባንዴራ ኤርትራ ዝወቀበት ማልያ ቻምፒዮን ኤርትራ 2025 ናይ ግዜ ክኸውን በቒዑ። ኣብ ናይ ትሕቲ 23 ዓመት ራብዓይ ኮይኑ ዝተዓወተ ኤስሮም ተስፋይ ካብ ጋንታ ኤሪተል፣ ሓምሻይ ሳሙኤል ሓየሎም ካብ ጋንታ ኤሪተል፣ ሻድሻይ ዩኤል ሃብተኣብ ካብ ጋንታ ባይክ ኤድ፣ ሻውዓይ ዳዊት ሳሙኤል ካብ ጋንታ ሰምበል፣ ሻሙናይ ኤስሮም ተስፋይ ካብ ጋንታ ገዛ ባንዳ ብምዃን ሽልማት ዝተዓደሉ ዕዉታት ድማ ካብ ዝተፈላለዩ ዕለት ናይ ክብሪ ዕድማት እዮም ወሲዶም። ብሓፈሻ ኣብ ናይ ዓበይትን ትሕቲ 23 ዓመትን ድማ ቻምፒዮን 2025 ናይ ግዜ ውድድር ተቐዳዳማይ ሊድል ትሪክ ኣማኑኤል ገብረ እግዚኣብሄር ብ43 ደቂቕን 14 ካልኢትን 02 ንኡስ ካልኢትን ብምዃን ነዚ ናይ 36 ኪሎ ሜተር ተሰሊዑ ዝነበረ 49.961 ኪሎ ሜተር ኣብ ሰዓት ብምርጋጽ እዩ ዛዚምዎ። ሄኖክ ሙሉብርሃን ካብ ጋንታ ኣስታና 45 ካልኢትን 08 ንኡስ ካልኢትን ፍልልይ፣ ሳልሳይ ድማ መዋእል ግርማይ ካብ ጋንታ ኢንተርማርሸ ብ2 ደቂቕን 13 ካልኢትን 87 ንኡስ ካልኢትን ብምዕዋት ኣብ ፖድዮም ደይቦም። ኣብዚ ዝተኻየደ ናይ ግዜ ውድድር እምበኣር ኣማኑኤል ገብረ እግዚኣብሄር ንዝነበረ ናይ ዝሓለፈ ዓመታት ክብሩ ዓቂቡ ኣብ ፖድዮም ደይቡ። በዚ መሰረት ድማ ዓመት ሙሉእ ኣብ ዝባኑ ዝመልሳ ባንዴራ ኤርትራ ዝወቀበት ማልያ ከምኡውን ወርቂ ማዳልያን 5,000 ናቕፋን ተሸሊሙ። ሄኖክ ሙሉብርሃን ብሩር ማዳልያ ከምኡውን 3,000 ናቕፋ፣ መዋእል ግርማይ ካብ ጋንታ ኢንተርማርሽ ድማ 2,000ን ነሃስ ማዳልያን ክሽለሙ ክኢሎም። ብተወሳኺ ኣብዚ ናይ ሎሚ ዓመት ዝተኻየደ ውድድር ፓራሳይክሊን እውን ኣብ ሰለስተ ካታጎሪ ተፈላልዮም ውድድሮም ኣካይዶም ነይሮም። ኣብ ናይ 5 ኪሎ ሜተር ቀዳማይ ተኽሊት ወልደ ዮሃንስ፣ ካልኣይ ሄድሮም ሃብተ፣ ሳልሳይ ዘርሰናይ ገብረ መስቀል ክዕወቱ እንከለዉ፣ ኣብ ናይ 10 ኪሎ ሜተር ድማ ቀዳማይ ኣለም ዮሃንስ፣ ካልኣይ ዳንኤል ነጋሲ። ኣብ ናይ 15 ኪሎ ሜተር ቀዳማይ ሳሙኤል ኣቶ ብርሃን፣ ካልኣይ ካሕሳይ ተኽለ ብምዃን ሽልማት ክወስዱ በቒዖም። ዝኸበርኩም ተኸታተልትና፣ ቻምፒዮን ኤርትራ 2025 ናይ ጽርግያ ናይ ዓበይትን ትሕቲ 23 ዓመትን 29 ሰነ ኣብ ጎደናታት ኣስመራ ክካየድ እዩ። ብኩሉ መራኸቢ ብዙሃን ክመሓላለፍ ስለ ዝኾነ ድማ ኩሉ ኣፍቃሪ ስፖርት ክከታተሎ ሃገራዊ ፌደሬሽን ብሽክለታ ኤርትራ ይዕድም። ካብዚ ቀጺልና ምስ ዕዉታት ናይ ግዜ ተቐዳደምቲ ዘካየድናዮ ዕላል ናባኹም ከነብሎ ኢና። ሰናይ ምክትታል። ሕራይ ሮዚና ብርሃነ ተዓዋቲት ናይ ጁኒየር ደቂ ኣንስትዮ ኮይንኪ ኣለኺ። ነዚ ውድድር ድማ ብ22 ሰዓትን 43 ዛዚምክዮ። እስከ ከመይ ነይሩ ፈለማ? መጀመርታ ብሰላም ኣጀሚሩ ብሰላም ዝፈጸመና ልዑል ፈጣሪ ምስጋናይ ከቕርብ ደሊ ማለት እዩ። ጸወታ ብጣዕሚ ጽቡቕ ነይሩ፣ ንፋስ ገዲፍካ ማለት እዩ። ንፋስ ግን ከመይ ተዳሊኽሉ ነይርኪ? ኮሮኖ ብጋንታ ንኮሮኖ ንኹልና ተዳሊናሉ፣ ብጋንታ መጠን ከዓ ብጣዕሚ ጽቡቕ ኣዳሊና ጆሲ ማለት እዩ። ንኽንዕወት ኢልና ከዓ በቲ ዝሃረምናዮ ግዜ ናይ ኣብ ትሬን እንተሃሪምክንኦ ክትዕወታ ኢኽን ተባሂልና ኢና ኣቲና። ምስ ናይ ቅድሚ ናይ ዓሚ ዝነበረ ረኣይና ማለት እዩ። ተቐዳዳሚት ሲዶን ሃፍቶም ጽቡቕ ዝኾነ ዕጥቂ ዓጢቓ ነይራ። እሞ ከዓ ቀላል ዝኾነት ተጻዋቲት ኣይኮነትን፣ ንፍዕቲ እያ ናይ ሰራዊት ሳዋ። ካብዚኣ እንታይ ዓይነት ብድሆ ትጽበዪ ነይርኪ? ሳልሰይቲ ኮይና ተዓዊታ። ሲዶና ብጣዕሚ ኩልና ዋላ ንኩልና ኩልና ሲዶና ኢና ጠሚትና ነርና። ኣጋጣሚ ኮይኑ ሳይክል ኣባላሻ መስለኒ። ብጣዕሚ ሲዶና ኮሮኖ ቅድሚ ሕጂ እውን ምስተን ዓበይ ሳልሰይቲ ገለ ተኣቱ ነበረት። ሲዶና እያ ክትብድሀኒ ኢለ ዝሓስብ ነይረ ማለት እዩ። ንምሳይ ኢኻ እንታይ ይበሃል? እሞ ቅድሚ ሕጂ ከምዚ ናይ ክሮኖሜተር ዘምጸኽዮ ሪዛልት ነይሩ ዶ ኣብ ቻምፒዮን ኤርትራ? ቻምፒዮን ኤርትራ ሎሚ እየ ንመጀመርታ ግዜ ኣብ ዕድመይስ ሎሚ እየ ማለት እዩ። ከመይ እሞ ረኺብክዮ? ብጣዕሚ ጽቡቕ። ተውህቦ ኣለኪ ምዃኑ ኣመስኪርኪ ዶ? ከመይ ትርእዮ? ብሕጂ ከ እንታይ ጸቒጥኪ ክትሰርሒ ኢኺ? ብሕጂ ስፕሪንትን ኮሮኒስታን ናይ ግዜ ተጻዋቲትን ክኸውን እየ ጸቒጠ ክሰርሕ ማለት እዩ። ጽቡቕ። በዚ መዝጊብክዮ ዘለኺ ዓወት ዮሃና ትብልዮም ዕድል ክንበኪ። ዮሃና ክብሎም ደሊ መጀመርታ ንፋሚሊ ማለት እዩ። ካብ ማውንቴን ኣትሒዙ ዘዕብየኒ ከዓ መምህር መድሃኔ፣ ሳይሞን ብድሕሪኡ ቀጺሉ ዝሓዘኒ ማለት እዩ። ጆሲ ከዓ ማለት እዩ። ንንኡስ ዞባ ሰንዓፈ ከዓ ነሰልጣኒ ገለ ነበረ ካብ ማውንቴን ኣብ ንእሽተይ ዘጀመርኑ ማለት ንኩሎም ዞባ ደቡብ። ንሕና ከዓ ብሽም ኩሎም ተኸታተልቲ ኣዚና ነመስግነኪ። ኣብ ዝመጽእ ካብዚ ንላዕሊ ብዓወት ንራኸብ ኢና። የቐንየልና። በቃ ብጣዕሚ ቴንክ ዩ። ሕራይ፣ ተቐዳዳማይ ኣኪሉ፣ ብውልቅኻ ኢኻ ተቐዳዲምካ። ሎም መዓልቲ ከመይ ይመስል ነይሩ ውድድር? እንታይ ዓይነት ምድላው ኢኻ ጌርካ? ውድድር ብጣዕሚ ጽቡቕ ነይሩ፣ በዳሂ ነይሩ። ምድላዋተይ እኮ ድሕሪ ናይ ጽርግያ ውድድር እየ ተሰቒለ እያ ብሽክለታ። ጽዑቕ ዝኾነ ምድላዋተይ ከካይድ ቀኒ። ውድድር ከኣ ከምቲ ትርእዮ ጽቡቕ ነይሩ ማለት እዩ። እስከ ብውልቅኻ ምዃን እንታይ ፍልልይ ኣለዎ? እዎ፣ ብውልቅኻን ብጋንታን ብጣዕሚ ፍልልይ ኣለዎ። ብውልቅኻ ትገብሮ ኩሉ እቲ ፋሲሊታት ባዕልኻ ኢኻ ትገብሮ። እቲ ናይ ጋንታ ከኣ ከም ትፈልጦ ሳንዲያጎ ኩሉ ጋንታ ትሽፍነልካ ማለት እዩ። ሕጂ ኩሉ ወጻኢታት ዋላ ብሽክለታ ገለመለ ባዕለይ ክገብሮ ቀኒ። እዚ ጻዕርኩ ከኣ ፈጣሪ ገይርለይ ርእይለይ ማለት እዩ። ቅድሚ ሕጂ ተውህቦ ነይሩካ ዶ? እንታይ ዝመስል ዓወት ነይሩካ እስከ? ዓወታት ኮ ደሓን እዩ ነይሩ። ናይ ግዜ ክሮኖሜተር? ናይ ግዜ ክሮኖ ዝሓለፈ ዙር ዞባ ማእከል ራብዓይ ኣትየ ነይረ። ደሓን እዩ፣ ጽቡቕ እየ ነይረ። ሎሚ ከመይ ረኺብካዮ ንፋስ? መወዳድርትኻ ከ ከመይ ነይሮም? ውድድር ደሓን እዩ ነይሩ። ቁሩብ ብርትዕ ኢሉ ነይሩ ንምኻድ፣ ንፋስ ነይርዎ። ደሓን እዩ ነይሩ፣ ንምምላስ ደሓን እዩ ነይሩ። ጽቡቕ ነይሩ እቲ ውድድር፣ በዳሂ ነይሩ ማለት እዩ። እሞ በዚ መዝጊብካዮ ዘለኻ ዓወት ንሕና እውን ኣዚና ኢና ተሓጒስና። እንቋዕ ሓጎሰካ። ምኽንያቱ ብውልቅኻ ኢኻ ተወዳዲርካ፣ ንኹሎም ናይ ዓበይቲ ጋንታታት ዝርከብዎም ተቐዳደምቲ ረቲዕኻ ኢኻ ተዓዊትካ ዘለኻ። በዚ ኣጋጣሚ ዮሃና ትብሎም ዕድል ክንበካ። እዎ፣ መጀመርታ ልዑል ፈጣሪ ቴንኪ፣ ብድሕሪኡ ስድራይ ማለት እዩ፣ ኣኽሊሉ ሞጎስ፣ ዮዲት ተኪኤ፣ ኩሎም ኣሕዋተይ ማለት እዩ። ከምቲ ትፈልጦ ሳንዲያጎ ካብ ኣሃዱና መጺና፣ ክፍለ ሰራዊት 31 ፍሒራ ከመስግኖ ይደሊ ማለት እዩ። እሱ ሰዲድና ኣብዚ ኩሉ ክንገብር ገበረና፣ ሳሉ ኢና ማለት እዩ። ንኹላትኩም ከኣ ንዓኻ ከኣ ሳንዲያጎ ቴንኪ። ንሕና እውን የቐንየልና። ኣብ ዝመጽእ ካብዚ ንላዕሊ ብዓወት ክንራኸብ ኢና። ሰናይ። ዝኸበርኩም ተኸታተልትና፣ ዕዉት ናይ ትሕቲ 23 ዓመት መዋእል ግርማይ ካብ ጋንታ ኢንተርማርሸ ንውድድሩ ብ45 ደቂቕ 27 ካልኢን ከም ዝዛዘሞ ሓቢርና ጸኒሕና። ምስ ዕዉት ኣብ ናይ ትሕቲ 23 ዓመት መዋእል ግርማይ ናይ ግዜ ውድድር ድማ ከነራኽበኩም ኢና። ፈለማ መዋእል ግርማይ እንቋዕ ሓጎሰካ። ሓጎስ ኩላትና ሳንዲች። ውድድር ከመይ ነይሩ? ውድድር ብጣዕሚ ጽቡቕ። መወዳድርትኻ ከመይ ጸኒሑ? እወ፣ መወዳድርትና እቶም ዓበይቲ ማለት እዩ፣ ልዕሌና ብቕዓት ቁሩብ ጸኒሖም ማለት እዩ። ከምቲ ደኣኻዮ ግን ደሓን ጽቡቕ ግዜ ሃሪምና ማለት እዩ። ኣቐድም ኣቢልካ ካብ መውደቕቲ ኢኻ ናብዚ ውድድር ተመሊስካ፣ ብቕዓትካ ካብ ግዜ ናብ ግዜ ይመሓየሽ ኣሎ። እንታይ ኣንፈት ሂቡካ እዚ ናይ ሎሚ ዓወት? እወ፣ ካብቲ ከም ዝበልካዮ መውደቕቲ ነርና ናብዚ ደረጃ እዚ ምብጻሕና ብጣዕሚ ዕጉብ እየ ማለት እዩ። ዘምጻእክዎ ሪዛልት ንኣምላኽ ተመስገን እብሎ ማለት እዩ። መውየ ናይ ግዜ ተወዳዳራይ ኢኻ፣ ካብ ግዜ ናብ ግዜ እውን ከም ንሪኦ ዘለና ጽቡቕ ብቕዓት ኣምጺኻ ኣለኻ። ፕሮፌሽናል ተቐዳማይ ሄኖክ ሙሉብርሃን፣ ኦሎምፒካዊ ተቐዳማይ ኣማኑኤል ገብረ እግዚኣብሄር እዮም ኣብዚ ብሓፈሻ ናይ ዓበይትን ትሕቲ 23 ዓመትን በሊጾምኻ። ከመይ ክበልጹኻ ወይ ከመይ ሓሲብካ ነይርካ? እዚ ኣምጺኻ ዘለኻ ሪዛልት ከ ዕጉብ ዲኻ? እወ፣ ብጣዕሚ ዕጉብ እየ፣ እዚ ኣምጺኤ ዘለኹ ሪዛልት ማለት እዩ። ኣብቲ ትሬን ገብሮ ቀነኹ ክሪኦ ቀነይ እቲ ግዜ ማለት እዩ። ከምቲ ድገመትክዎ ከዓ እሶም ቅድመይ ክኣትዉ እዩ ነይሩ ግምተይ ማለት እዩ። ተኻኢለ እውን ኣብቲ ካልኣይ ገለ ባይዘወይ ብዝኾነ ግን እታ ረኺበ ኣለኹ ሪዛልት ብጣዕሚ ዕጉብ እየ። ናይ ብሓቂ ኣብ ናይ ትሕቲ 23 ዓመት ቀዳማይ፣ ብሓፈሻ ድማ ሳልሳይ ኢኻ ኮይንካ ተዓዊትካ ዘለኻ። ብሓፈሻ ኣብ ናይ ጽርግያ ውድድር ከመይ ኢና ክንጽበ? ኣብ ዝሓለፈ ብሬክኣወይ ጌርኩም ናይ ብሓቂ ምስ ወዲ ጋንታኻ ኣኽሊሉ ዝርከብዎም ኢኹም ንዓባይ ጉጅለ ራሕሪሕኩም ከይድኩም፣ ጽቡቕ ጸወታ ድማ ንህዝቢ ኣርኢኹም። ነዛ ናይ ጽርግያ ከመይ ተዳሊኻላ ኣለኻ? እወ፣ ከምቲ ዓሚ ነበረ ማለት እዩ። ደስ የምን ሎም ዓመት ካብኡ ንላዕሊ ብቕዓት ወሲኽና፣ ካብኡ ንላዕሊ ተመክሮ ጥሪና ስለ ዝመጻና፣ እቲ ሪዛልት እውን ጽቡቕ ክኸውን፣ ናይ ሎም ዓመት ካብኡ ዝበልጽ እውን ጸወታ ክነርኢ ከዓ በዓል ምሉእ ተስፋ እየ ማለት እዩ። መመወየ፣ ስለዚ ኩሉ ግዜኻ ዝሃብካና ከምዚ ንሰማዕቲ ኣብ ውሽጥና ወጻእን ዝርከቡ እናመስገና፣ በዚ ዝመጽእ ናይ ጽርግያ ውድድር እውን ንሕና ካብ ዝለዓለ ዓወት ንምነየልካ። ስለቲ ኩሉ ግዜኻ የቐንየልና። የቐንየልና ሳንዲ። ናይ ምስጋና ኣብ ናይ መወዳእታ ተመስግኖም ኣካላት ነዚ ዓወት እዚ ንኸተመጽእ ዝሓገዙኻ እንተ ደኣ ሃልዮም ዕድል ክንበካ። እዋ፣ ነዚ ቀዳምነት ማለት እዩ፣ ልዕሊ ማንም ስድራይ እዮም ናብዚ ኩሉ ደብጽሑኒ ማለት እዩ። ስድራይ ደገፍተይ፣ ካብ ኩሉ ከዓ እቲ ኣብ ልዕለይ ዘሎ ፕሮፌሽናል ተቐዳዳማይ ማለት እዩ ቢንያም ግርማይ፣ ልዕሊ ማንም ከመስግኖ እደሊ። ብኩሉ ማተርያልስ፣ ኩሉ ትሬን፣ ኩሉ ፋሲሊቲ ኣብዚ ደረጃ እዚ ክበጽሕ ዓቢ ተራ ኣለዎ ማለት እዩ። ቴንኪዩ ክብሎ እደሊ። የቐንየልና መወ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።